راديو إيرنا ኢንዱስትሪ መሸጣ ጽዋር ቼክ ሪፐብሊክ ካብ ኢትዮጵያን ጅቡትን ዕዳጋን ምርካብ ዝዓለመ ዑደት ተካይዱ። ኣብ ደቡብ ሱዳን ዝተጓሃረ ግጭት ንናይ ሓድነት መንግስቲ ከየፍርስ ተሰጊኡ። ኣብ ሜክሲኮ ደቂ ኣንስትዮ መዓልቲ ብዘይ ደቂ ኣንስትዮ ዘኪረን። ኣርእስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይስዕብ። ኣብ ወተሃደራውን ጸጥታውን መዓላታት ዘገልግል ንዋት ዘፍርያ ኩባንያታት ቼክ ሪፐብሊክ ኣብ ኢትዮጵያን ጅቡትን ዕዳጋ ንምርካብ ዝዓለመ ዑደት ኣካይደን። ብምኽትል ሚኒስተር ምክልኻልን ኢንዱስትሪ ኣጽዋርን ቶማስ ኮብዘኒ ዝተመርሐ ልኡኽ ቼክ ሪፐብሊክ ዝሓለፈ ወርሒ ናብዘን ሃገራት ኣብ ዘካየዶ ምብጻሕ ምስ ላዕለዎት ሰበስልጣንተን ሃገራት ኣብ መሸጣን ምትሕጋዝን ወተሃደራዊ ንዋት ዘተኰረ መዘክር ከም ዝኸተመ ሚኒስትር ጉዳያት ወጻእቲ ሃገር ኣብ ዘውፅኦ መግለጺ ኣፍሊጡ። ናይ ቀደም ቼኮስሎቫኪያ ናይ ሎሚ ቼክ ሪፐብሊክ ምስ ኢትዮጵያ ኣብ መሸጣ ጽዋር ዘተኰረ ናይ ነዊሕ ዓመታት ርክብ ከም ዘለዋ ዝፍለጥ እዩ። እንተኾነታ ኣብ መሸጣ ፈኮሲ ጠበናጁ ታንክታትን ተተኰስን ብዝያዳ ከም እተተኰር ዝንገረላ ቼክ ሪፐብሊክ ናብ ጅቡቲ ከተቋመት ንመጀመርያ እዋና ምዃኑ ወተሃደራውያን ጸብጻባት የረድኡ። ኢትዮጵያ ኣብዚ እዋንዚ ብዘይካዚ ምስ ፈረንሳ ብወግዒ ዝኸተመቶ ኣብ ሙቓም ሓይሊ ባሕርን ምሕያል ሓይሊ ኣየርን ዘተኰረ ስምምዕ ምስ ሩስያን ካልኦት ሃገራትን እውን ሓያሎ ወተሃደራዊ ውዕላት ተካይድ ከም ዘላ እዩ ዝንጋር። ብባህርያዊ ደርቅን ብልሹ ምሕደራ ዝመንቀልዩ ድኽነትን ንግሎባዊ መዐቀኒታት ምዕባለ ከም ማልእ ዘይከኣለ ቀርኒ ኣፍሪቃ ሓደ ካብቲ ዝዓመረ ዕዳጋታት ኣጽዋር ዘለዎ ዞባ ምዃኑ ይጥቀስ። ኣብ ደቡብ ሱዳን ናብ ዝሓለፈ ወርሒ ኣብ መንጎ ክልተ ቀቢላታት ደቡብ ሱዳን ድሕሪ ዝተጓሃረ ግጭት ካብ ዝቐውም ወርሒ ንዘይገበረ ናይ ሓድነት መንግስቲ ከየፈርስ ሓያሎ ዲፕሎማስኛታት ስጋኣቶም ይገልጹ ኣለዉ። ናይ ሓድነት መንግስቲ ደቡብ ሱዳን ኣብ 22 ለካቲት ድሕሪ ምዃሙ ድሕሪ ሒደት መዓልታት ኣብ መንጎ ሉንዌርን ሙርለን ዝተባሃሉ ቀቢላታት ብዝተጓሃረ ግጭት ብውሕዱ 4 ሰባት ከም ዝሞቱን ኣሳት 180 ድማ ከም ዝቖሰሉን እዩ ድሒሩ ተሓቢሩ። ብሰንኪቲ ኣብ ከባቢታት ፒቦር ኣብ ዝርከባ ቁሸታት ሉካንጎለ፣ ዋት፣ ማንያቦልን ኣኒዱንን ዝተወልዐ ግጭት ኣሽሓት ስድራ ቤታት ካብ መነባብሮኦም ከም ዝተመዛበሉ ኣገልግሎት ዜና ኣናድሉ ገሊጹ። ፕረዚደንት ሳልቫኪር ማያርዲት ሓድሽ ናይ ሓድነት መንግስቲ ንምዃም ንመላእ ካቢኔኡ ድሕሪ ምብታን መራሒ ተቃዋሚ ሪክ ማቻር ዝርከቦም 4 ምክትል ፕረዚደንታት ክምዝዝ እኳ እንተኸኣለ ኣብ ዞባታት ፖለቲካዊ መሪሕነት ከቕውም ብዘይምኽኣሉ እቲ ግጭት ከም ዝተጓሃረ እዩ ዝውቀስ። ተልእኾ ሕቡራት ሃገራት ኣብ ደቡብ ሱዳን ብወገኑ ኣብ ዞባታት ፖለቲካዊ መሪሕነት ዘይምህላው ሓደ ካብ ጠንቅታት ትግጭት ኢሉ ከም ዝኣምን ገሊጹ። ኣብ እዋን ትግጭት ብክልቲኦም ወገናት ዝተጨውዩ ደቂ ኣንስትዮን ቆልዑን ብዝቐልጠፈ ናብ ስድራ ቤታቶም ክምለሱ ሓላፊ ናይቲ ተልእኾ ዳቪድ ሽረር ብ9 መጋቢት ኣብ ከተማ ጁባ ዘካየዶ ጋዜጣዊ መግለጺ ጸዊዑ። ኣብዚ እዋንዚ ሓያሎ ዞባታት ደቡብ ሱዳን በቲ ዝቖመ ናይ ሓድነት መንግስቲ ዝተመዘ ወግዓዊ ማሕዳር የብለንን። እዚ ድማ ንሓያሎ ኣብ ምትፍናን ዝርከባ ቁሸታትን ቀቢላታትን ናብ ግጭት ከምርሑ ዕድል ዝህብ ምዃኑ እዩ እቲ ወኪል ሕቡራት ሃገራት ስጋኣቱ ዝገልጽ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ዝተፈላለየ ሃገራት ብዝተፈላለየ ገባባትያ ተዘኪራ ውዒላ። ኣብ መብዛሕትአን ሃገራት ዓለም ደቂ ኣንስትዮ ኣብ ቅድሚ ሕጊ ማዕረ መሰል ክህልወን ኣብ ፖለቲካ፣ ቁጠባ፣ ማሕበራውን ካልእ ጽላታትን ሕብረተሰብ እውን ብማዕረ ክሳተፋን ብምዝኽኻርያ ተኸቢራ። ኣብ ከም በዓል ኤርትራ ዝኣመሰለ ሃገራት ድማ ምስ ሃገራዊ ኣገልግሎትን ካልእ ምስኡ ዝተሓሓዝ ኩነታትን ኣብ ልዕሊ ደቂ ኣንስትዮ ንነዊሕ ዓመታት ዝቐጸለ ኣደራዕ ከብቅዕን ብፖለቲካ፣ እምነትን ካልእ ዝተፈላለየ ምኽንያታትን ብዘይ ዝኾነ ሕጋዊ ክስን ፍርድን ተኣሲረን ሃልዋተን ዝጠፍኣ ድማ ፍትሒ ክረኽባን ብዝጽዋዕ ኣገባባት ኣብ ስደት ብዝርከቡ ደለይት ፍትሕን ተጣበቕቲ መሰል ደቂ ኣንስትዮን ተዘኪራ። ኣብ ሃገራት ላቲን ኣሜሪካ ግና 8 መጋቢት ኣህጉራዊ መዓልቲ ደቂ ኣንስትዮ ካብዚ ብዝተፈለየ ብጎነፅን ዕግርግርን እያ ተዘኪራ። ብፍላይ ኣብ ሜክሲኮ ልዕሊ 80,000 ደቂ ኣንስትዮ ነቲ ኣብ ሃገረን መዓልታዊ ዝፍጸም ቅትለትን ዓመፅን ደቂ ኣንስትዮ ንምኹናን ኣብ ዝጸውዐኦ ሰልፊ ብዕግርግሪ ተዛዚሙ። ብሰንኪ ኣብ መንጎ ሰልፈኛታትን ሓይልታት ጸጥታን ዝተኻየደ ጎነፅካ ልዕሊ 60 ሰባት ቆሲሎም።
እቲ ናይ ተቃውሞ ሰልፊ ግና ኣብታ ብሰንበት 8 መጋቢት ዝተዘከረት ዕለት ጥራይ ኣየብቅዐን። ንጽባሒቱ ሶኒ 9 መጋቢት እውን ዓመፅን ቅትለትን ደቂ ኣንስትዮ ከብቅዕ ዝጸውዓ 10ታት ኣሽሓት ደቂ ኣንስትዮ ናብ ስራሕ ትምህርቲ ይኹን ካልእ ኣገልግሎታት ካብ ምኻድ ቦኺረን ካብ ገዛ ከይወፃ ንኽውዕላየን ኣዲመን። ነታ ዓለት ድማ መዓልቲ ብዘይ ደቂ ኣንስትዮ ክብላ ሰሜንኣ። ኣብ ሜክሲኮ መዓልታዊ ኣሳት 10 ደቂ ኣንስትዮ ብመጻምተንን ካልኦትን ግፍዕታትን ዓመፅን ወሪድወን ከም ዝኽተላ ጸብጸባት የመልክቱ። እታ ሃገር ሓንቲ ካብተን ደቂ ኣንስትዮ ንቕትለት ዝተቓልዓ ሃገራት ዓለም ተባሂላ ምስ ቀዳሞት እያ ትስራሕ። ዜና ኣብዚ ይፍጸም። ሬድዮ ኤረና ደጊምና ልባው ሰላምታና እናቀርብና ናብ ሰሙናዊ መደብ እንታይ ከይበሃል ኣሎ ነሰጋግረኩም ክብራት ተኸተልቲ መደብና። ኣብዚ መደብ ከምቲ ልሙድ ህዝቢ ኤርትራ ኣብ ውሽጢ እንግዳምን ኮይኑ ኣዓዚዙ ቆላሕታ ዝሃቦምን ብሰንኪ ምሕደራ ግድፍ ዘማረረሎምን ዘቤታዊ ጉዳያት ነቕርበሉ መደብ እዩ። ሕጂ እውን ሕማም ኮሮና እቲ ዝዓበየ ኣስጋኢ ኣርእስቲ ሕማም ኮይኑ ኣብ ማእከል ኤርትራውያን ይዝተየሉ ኣሎ። ፍላይ ኣብ ውሽጢ ሃገር ዝርከቡ ኤርትራውያን ብሰንኪ እዚ ሕማም ኣብ ኤውሮጳን ኣሜሪካ ምስ ፍሕፍዑን ንኣሽሓት ኣደዳ ሕማምን ሞትን ገይሩ ምህላውን መቕርቦም ከይልክመሎም ኣብ ስጋኣት ኣለዉ። ናይ ተጠንቀቑ ነብስኹም ዓቅቡ ዝብል መልእኽታቶም ድማ ይውሕዝ ኣሎ። ብርግጽ እዚ ጌና መድሃኒት ዘይተረኽበሉ ሓደገኛ ተላባዒ ሕማም ንሕቡራት መንግስታት ኣሜሪካን ከምኡ ድማ ኣብ ኤውሮጳ ኣብ ኢጣልያ ብናህሪ ክቕጽል ይረአ ኣሎ። ስለዚ ድማ ሻቕሎት ስድራ ቤታት ምኽንያታዊ ክበሃል ይከኣል። ብቐደሙን ዝበዝሓ ስድራ ቤታት ካብ ግዳም ብዝመጽእ ፋይናንሳዊ ነገራትን ሓገዛትን እምበር ኣብ ውሽጢ ሃገር ብዝሰርሕዎ ስለ ዘይናበራ ቤተሰቦም ብሰላም ወፊሩ ብሰላም ክምለስ ናይ ወትሩ ምምናዮም ተዘይውሒዱ ኣይበዝሕን እዩ። ብዝተረፈ ኮሮና ቫይረስ ንሰብ ምቕታል ሓሊፉ ንቁጠባ ሃገራት ኣውራ ድማ ንጽላታት መገዲ ኣየርን ቱሪዝምን ሓሲቦ ይርከብ። ዕለታዊ ኣሽሓት መንገደኛታት ዘጓዓዕዛ ዝነበራ ነፈርቲ ሎሚ ዳርጋ ጥራየን ኮይነን ሒደት ተሳፈርቲ ሒዘን ይበራ ከም ዘለዋ ዕለታዊ ጸብጻባት ይቐርብ ኣሎ። ኣህጉራዊ መዓል ደቂ ኣንስትዮ 8 መጋቢት ኣብ መላእ ዓለም ብዝርከባ ደቂ ኣንስትዮ ኤርትራውያን ኣብ 2 ጉጅለ ብዝተኸፈላ ተባዒላ ሓሊፋ ኣላ። ንህግደፍን ሃማድን ዝድግፋ በቲ ሓደ ወገን ደም በደለይቲ ፍትሕ ድማ በቲ ካልእ ኮይነን ንጅግንነትን ቆራጽነትን ኤርትራውያን ተጋደልቲ ግና ብሓባር መጉሰን ኮይኑ ግና ከም በዓል ኣስቴር ዮሃንስ፣ ሚርያም ሓጎስ፣ ሰናይ ደበሳይ፣ ኣስቴር ፍስሓጽን ከምኡን ሲሃም ዓሊ ዝበላ ጀሚርካ ኣሽሓት ጀጋኑ ኤርትራውያን ን10 ዓመታት ኣብ ከቢድ ማእሰርቲ ይርከባ ኣለዋ። ካልኦት ድማ ኣደዳ ስደትን ጥሜትን ኮይነን ገጸን ብሕሰም ተደዊኑ ስለ ዘሎ ኣህጉራዊ መዓል ደቂ ኣንስትዮ ብሳዕስዒትን ዳንኬራን ዘይኮነስ ብሓባር ክዝከር ዝበለጸ ዝብሉ ዜጋታት ቁጽሮም ልዕል ኮይኑ ይርከብ። ካብ ጉዳያት ደቂ ኣንስትዮ ከይወጻና ከሎና ድማ ሎም ቅነ ኣብ መንጎ 2 ኤርትራውያን መወቆል ዘለወን ኣብ ስደት ተወልዳ ህቡባት ደቂ ኣንስትዮ ዝተኻየደ ክትዕ ኣብ ማሕበራዊ ሚድያ ከይለዓልካ ክሕለፍ ኣይከኣለን። ኣሜሪካውን ኤርትራውን ዜግነት ዘለዋ ቲፋና ሓድሽን ካብ ኤርትራውያን ወለዲ ኣብ ስቶክሆልም ዝተወልደት ቫኔሳ ፀሃየን ይበሃላ። ቫኔሳ ኣብ ምጥባቕ ሰብኣዊ መሰል ኤርትራውያን ብሓፈሻ ኣብ ናይ ደቂ ኣንስትዮ ድማ ብፍላይ ትነጥፍ ናይ ሕጊ ክኢላን ጸሓፊት አንቀጻትን ንኣህጉራውያን መራኸቢ ብዙሓንን እያ። ቲፋና ሓድሽ ህብብቲ ኮሜድያንን ተዋሳኢትን ኮይና ክሳብ ኣብ መድረኽ ሽልማት ኦስካር ዕዮታታ ክተቕርብ ዝተዓደለት እያ። ንብሉጻት ተዋሳእቲ ዝውሃብ ሽልማት ኤሚ ክትቅበል ከላ ድማ ብዙርያ ሓበሻ ጌራ ኣጊጻ ነይራ። እዚ ህቡብነታ ድማ ኣብ ቅድሚ ዓይኒ ህግደፍ ሞጎስ ሂቧ ምስ ፕረዚደንት ኤርትራ ክትራኸብን ዜግነት ኤርትራ ድማ ዝሓለፈት ዓመት 2019 ክትረክብ በቂዓ እያ። ኣብ መበል 29 በዓል ናጽነት ክሳተፍ ኣስመራ ብዝኣተወትሉ ግዜ ድማ ፍሉይ ብባንዴራ ኤርትራ ዝተሰርሐ ልብሲ ተኸዲና ኣብ ጎደና ኣስመራ ብመኪና ዑደት ጌራ። ካብዚ ግዜ እዚ ንዳሓር ድማ ፍሉይ ምድንጋጽ ምስቲ ንኤርትራ ገቢቱ ዝመርሕ ዘሎ ኣቶ ኢሳያስ ክተጥርኽ ኢላ እያ። በዚ ድማ ብዙሓት ኣድነቕታ ንህሉ ኩነታት ኤርትራ ከረድእዋን
ኣብ ክንዱ ድማ ምስቲ ውጹዕ ህዝቢ ክትውግን ሓቶማ ንሳ ግና ክትገብሮ ኣይደልየትን እዚ ድማ ምስ ብዙሓት ድለይቲ ፍትሒ ዝኾና ደቂ ኣንስትዮ ኣብ ናይ ቃላት ምትፍናን እትይዋ ካብዚ ዝተበገሰ ድማ ቫኔሳ ፀሃየ ዓገብ ቲፋኒ ሓድሽ ኣይግድን ንውልቀ መላኺ ምድጋፍ ዝብል ሓደ ዓንቀጽ ጽሒፋ ትሕዝቱ ድማ ቲፋኒ ክሳብ ክንደይ ነቲ ከም ኣሜሪካዊት ኮይና ተስተማቕሮ ዘላ ዲሞክራሲ ተጠቂማ ንወፅዓ ጸለምቲ እንዳጣበቐት ከመይ ነቶም ብሰንኪ ኢሳያስ ኣብ ኤርትራ ዘሎ ወፅዓ ትኽሕድ ወይ እንዳፈለጠት ነቲ ፍጹም መላኺ ትድግፎ ዝብል ናይ ብዙሓት ሕቶይ ነይሩ መልሲ ቲፋኒ ግና በለጽ ዝመልኦ ብምንባሩ ንብዙሓት ኤርትራውያን ከም ትጽላእን ትነዓቕን ገይርዋ ይርከብ እዚ ካብ ናይ ማሕበራዊ ሚድያ ዘንበብናዮ ሒደት ኢና ኣቕሪብናልኩም ጌና ዘይተፋረቐት ወርሒ መጋቢት ብዙሕ ፍጻሜታት ታሪኽ ኣእንጊዳ ኣብ 1975 ኣብ ከተማ ቁርደት ኣስታት 258 ሰባት ብወታደራት ኢትዮጵያ ብግፍዒ ከም ዝሃለቑ ይዝከር ሰበስልጣን ኢትዮጵያ ነዚ ዘኪሮም የቕረታ ክሓትሉ ሓሳብ የብሎምን በአንጻሩ ነቲ መበል 124 ዓመቱ ብሰፊሕ ዝተባዕለ ዓወት ኩናት ዓድዋ ልዑል ጽምብል ክገብሩሉ ተራእዮም ፍትሓውነቱን ክምስክሩሉ ተሰሚዖም እዚ እውን ስም ኤርትራ ኸልዓሉ ክገብሮ ኣይኮነሎምን ዘሎ ከም ኣብነት ኣብ ሰሙን ኢትዮጵያውያን ፖለቲከኛታት ነቲ ኣጋጣሚ ተጠቂሞም ኣብ ተፈላለዩ ማዕከናት ዝሃቦ ቃለ መሕተት ንኤርትራን ቃልሳን ምስ ባሕራን ካብ ምልዓል ኣይተቆጠቡን ገለ ካብኣቶም ድማ ናይ ቀደም ኤታ ማጆር ሹም ጀነራል ጻድቃን ገብረትንሳኤን ኣቦይ ስብሓት ነጋን ከምኡውን ኢትዮጵያዊ ልደቱ ኣያሌው ይርከቦም በዚ ምትኩታ ዘይተሓጎሱ ብዙሓት ኤርትራውያን ዝተፈላለየ ነቐፌታታት ጽሒፎም ነይሮም ሓደ ካብኦም ድማ ኣቶ ቀለታ ኪዳነ ኣብ ገጻት መርበብ ሓበሬታ መስከረም ዘስፈርዎ ገለ ክፋሉ ክነስማዓኩም ኣብዚ እዋን እዚ ትግራይ ብዛዕባ ህዝባን ምስ ኢትዮጵያ ዘለዋ ኩነታትን ኣብ ዘተሓሳስብ ኩነታት ኣብ ዘለወሉ እዋን ከ ንጻድቃን ብዛዕባ ናይ ወደብ ዓሰብ ምዝራብ እንታይ ኣድልዮ ማለት ሲ ዳሕራይ ኣብ ስልጣን ምስ ተመልሰን ኣዛዚ ምስ ኮነን ዘይርከበሉ ንዝቐረበሉ ሕቶ ክምልስ ናይ ግድን ዝነበሮ እኳ እንተኾነ ካልእ ልዙብ መልሲ ክህብ ዘይምኽኣሉ ዓሻ ትግራዋይ ከም ዘሎ እውን ዘረጋግጽ እዩ እቲ ዝገርም ግን ተጋሩ ዋላ ካብ ውሽጢ ወይ ካብ ደገ ዓገብ ተጋጊኻ እዚ ካብ ናይ ሃገርን ህዝብን ትግራይ ወጻኢ ናትካ ተሓሳስባን ትምኒትን እምበር ናትና ኣይኮነን በማለት ዓገብ ክብሎ ስለ ዘይሰማዕኩን ዘየንበብኩን እዩ ምናልባት ኣነ ዘይኣንበብኩን ዘይሰማዕኩን እንተልዩ ግን ኣቐዲመ እቕረታ ሓትት ንምዃኑ ትግራዎት ኣብዚ እዋን እዚ ፈተውትና ድዮም ዘለዉ ጸላእትና ብወገነይ ተሓቲትኩምኒ ግን ኣቐዲመ ደኣ ብዙሕ ግዜ ጽሒፈዮን ኣረጋጊጸዮን እምበር ህዝቢ ትግራይ ፈታዊና እምበር ጸላኢና ኣይኮነን መሪሕነት ህወሓት ግን ቀደም ኮነ ሎሚ ንፖለቲካዊ ረብሓታቱ ዝገብሮ ሜላ እንተዘይኮይኑ ብፍላይ ድሕሪ ኣብ ስልጣን ኢትዮጵያ ኮፍ ምባሎም ንረብሓናን ንረብሕኦምን ሲትረፍ ንረብሓ ህዝቢ ትግራይ እውን ብዙሕ ሰሪሖምሉን ደኺሞምሉን ዝብል እምነት የብለይን ብዝተርፈ ኣብ ውሽጢ ሃገር ዝርከብ ህዝብና ዕለታዊ ናብርኡ ዘይቁሱን ምዃኑን በብግዚኡ ግፋ ብሰራዊት ከም ዝካየድን ብፍላይ ኣብ ከባቢ ዶባት ዘሎ ሓለዋ ጸኒዑ ከም ዘሎን ብተደጋጋሚ ዝበጽሓና ሓበሬታ የመልክት ህዝቢ በዚ ምምራር ከኣኽሎ ብተወሳኺ ከም ነዳዲ ዝበሉ ኣገደስ ሃለኽቲ ነገራት ይስኣኑ ከም ዘለዉ ካብ ህዝቢ ዝስማዕ ዘሎ ሓበሬታታት የመልክት እምበኣርከስ ንሎሚ ኣዳሊናዮ ዝነበርና እንታይ ከይበሃል ኣሎ በዚ ተዛዚሙሎ ዝመጽእ ዘሎ ሰሙን ብኻልእ ትሕዝቶ ክሳዕ ንራኸብ ሰናይ ቅነ መደብ መንስያት ኣብ ሬድዮ ኤረና ሰላም ንዓኹም ይኹን ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ መደብ መንስያት ከመይ ትቐንዩ ሰዓትና ኣኺሉ ናይ ሎሚ ሓሙስ መደባት ሒዝና ኣብ ሰዓትና ተረኺብና ኣሎና ክሳብ ፍጻሜ መደብና ክትከታተሉና ብኽብሪ ዝዕድመኩም ኣኽበረት መሓሪኤ ሰናይ ምክትታል
መደብ መንስያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ንሎም እምበኣር ብዛዕባ እዚ ንዓለም ብምልእታ ሆረር ፊልም ኮይኑዋ ዘሎ ካብ ወርሒ 12 2019 ጀሚሩ ዝተቐላቐለ ሓድሽ ቫይረስ ይኸውን። እዚ ኮሮና ዝተሰመየ ሓድሽ ቫይረስ ኣብዛ ቀዲሙ ዝተጠቕሰ ግዜ ኣብ ሃገረ ቻይና ኣውራጃ ውሃን ካብ እንስሳታት ናብ ደቂ ሰባት ዝተመሓላለፈ ኮይኑ ኣብ ውሽጢ 4 ወርሒ ዘይመልእ ግዜ ኣብ መብዛሕትአን ሃገራት ዓለም ልሒሙ ይርከብ። እዚ መብዛሕትኡ ህዝቢ ዓለም ኣብ ራዕዲ ኣትዩሉ ዘሎ ኮሮና ቫይረስ ምልክታቱ እንታይ እዩ? ብቐሊሉ ክግበር ዝኽእል ጥንቃቐታት ከምኡውን ኣብ ኢኮኖሚያዊ መዳይ ክሳብ ሎሚ እንታይ ዓይነት ጽልዋ ሕዲሩሎ ዝብልን ካልእና ምልክትና ዘደለናዮ መደብ ኣሎ። ንምክትታልኩም ደጊምና ንዕድም። ሬድዮ ኤረና ንኮሮና ቫይረስ ብዝምልከት ዛጊት ተረኺቡ ካብ ዘሎ ጸብጻብ ኣብ ሙሉእ ዓለም ከባቢ 119,000 ሰባት በዚ ሕማም እዚ ተለኺፎም ኣለዉ። ካብዚኣቶም 4,292 ክሞቱ እንከለዉ 66,466 ከዓ ካብቲ ሕማም ተናጊፎም ኣለዉ። እዚ ማለት ድማ ካብቶም በዚ ሕማም እዚ ዝልከፉ ሰባት እቶም ናይ ሞት ሓደጋ ዘጋጥሞም ካብ 300 ዝበዝሕ ከም ዘይኮነ ክንርዳእ ንኽእል። ኣብ መብዛሕትአን ሃገራት እቶም ንሞት ዝተቃልዑ ሰባት ብዕድመ ዝደፍኡን ካልእ ተወሳኺ ሕማም ዘለዎምን ምዃኖም ተነጊሩሎ። በዝሒ በዚ ቫይረስ ዝተለኽፉ ሰባት ካብ ቻይና ቀፂላ ዘላ ሃገር ዓዲ ጣልያን እያ። ኣብ ኤውሮጳ ዝተለኽፉ ሰባት መብዛሕትኦም ኣብ ሰሜን ዓዲ ጣልያን ንዙረት ከይዶም ዝነበሩ ምዃኖም ካብቲ ኣብ ሃገሮም ምስ ተመልሱ ዝርከብ ዘሎ ውፅኢት ይንገር። ዓዲ ጣልያን ካብ መዓልቲ ናብ መዓልቲ ቁፅሪ ዝተለኽፉ ሰባት ብተዓጻጻፊ ይውስኻሉ። ከም ሳዕቤኑ ድማ ካብ ዝሓለፈ ሰሙን ጀሚሩ ብዙሓት ሰባት ዝእከብሉ ከም ኣብነት ግጥማት ኩዕሶን ካልእን ኣብ ዕፁብ ክካየድ ክሕበር ቀኒ እዩ። ብፍሉይ ግን ካብ ዕለት 9 ወርሒ 3 ጀሚሩ ብቐዳሚ ሚኒስተር እቲ ሃገር ዝተኣዘዘ ምንቅስቓስ ናይ ሰባት ከም ዝድረት ተገይሩሎ። እዚ ከምዚሉ እንተቐፂሉ ክሳብ ህዝባውያን መጓዓዝያታት ጠጠው ክብላ ከም ዝኽእላ ዝተፈላለዩ ወገናት ዝእምትዎ ዘለዎ ጉዳይ እዩ። ኣብ ርእሲ እቲ ኣብ ህይወት ደቂ ሰባት ዝወርድ ዘሎ ክሳራታት ኣብ ቁጠባ ዓለም ብሓፈሻ ብፍላይ ከዓ ኣብተን ብቱሪዝም ገዚፍ ኣታዊ ዘለዎን ሃገራት ከቢድ ቁጠባዊ ስግኣት ፈጢሩሎ እዩ። በዚ መሰረት ካብ ውድብ ሕብራት ሃገራት ዝወፀ ሓበሬታ ከም ዝገልጾ ብሰንኪ እዚ ቫይረስ ዓለም ከባቢ $1 ትሪልዮን ክሳራ ከጋጥማ ምዃኑ ቁጠባ ዓለም ድማ ብ2.5 ክንክ ምዃኑን እዩ። እዚ ሕማም ብዘይ መግቲ እንተቐፂሉ ከዓ ንዓለም ናብ ቁጠባዊ ዝሕታለ ከምርሓ ተኽእሎታት ኣሎ። ሜድያታት ዓለም ቀዳማይ ኣርእስተን ኮይኑ ዘሎ ብዛዕባ እዚ ቻይና ዝመበቆሉ ቫይረስ እዩ። ካብ ሰዓት ንሰዓት ሓድሽ ምዕባሌታትን ወሰኽ ቁፅሪ ዝተለኽፉ ሰባትን ክፅብፅባ እየን ውዒለን ዝሓድራ ዘለዋ። ኮይኑ ግን ክሳብ ዛ ሰዓት እዚኣ ንኮሮና ቫይረስ ክከላኸል ዝኽእል ክታበት ይኹን መድሃኒት ኣይተረኽበን ዘሎ። እዚ ኮይኑ ግን ግቡእ ጥንቃቐታት ብምግባር ገዛእ ርእስና ካብቲ ሕማም ክንከላኸለሉ እንኽእል ኣገባባት ሰብ ሞያ ደጋጊሞም ዝጠቕስዎ ዘለዉ ነጥብታት እዩ። ገለ ካብኡ ጎሮሮና ብዝተኻእለ መጠን ምጥላል ወይ ምትርካስ፣ ጽምእና ክንፃወሮ ብፍጽም ዘይምፍታን፣ ቀጸላ ጎሮሮና ከነቅጽ ኣብ ዝጅምረሉ እዋን እቲ ቫይረስ ብቕልጡፍ ኣብ ውሽጢ 10 ደቂቕ ዘይኣክል ናብ ኣካላትና ክወርር ይኽእል እዩ። ካብ 50 ክሳብ 80 ሲሲ ልብጥ ዝበለ ማይ ንዓበይቲ፣ ካብ 30 ክሳብ 50 ሲሲ ድማ ንቆልዑት ማይ ንስተ። 50 ሲሲ ማለት ሓደ ኣብ ልዕሊ 10 ናይቲ ኣብ ዕዳጋ ዘሎ ዕሹግ ጎማ ማይ ማለት እዩ። እዚ ማለት 10 ግዜ እናተመላለስና ንሓንቲ ጎማ ክንውድኣ ማለት እዩ። ካብ ኣእዳውና ማይ ንፍላ ሓደራ። ጽምኢ ኣብ ስማዓና ግዜ ብቐጥታ ማይ ንስተ። ብዙሕ ማይ ኣብ ሓደ ግዜ ምስታይ ውፅኢታዊ ይኮነን። ከብድና መሊኡ ደጊምና ክንሰቲ ከሸግረና እዩ። ኣብ ክንድኡስ በብግዚኡ ደጋጊምና ቆቁሩብ ምስታይ። ክሳብ ከባቢ መወዳእታ ወርሒ መጋቢት ብዝተኻእለ መጠን ናብ እኩባት ሰባት ዘይምጽምባር። ኣብ መደበራት ባቡርን ህዝባዊ መጓዓዝያን ኣፍና ዝሽፍን ማስክ ንጠቐም። ቅድሚ መግቢ ምብላዕና ብተደጋጋሚ ኣእዳውና ምሕጻብ። ከምኡውን ኣእዳውና ከይተሓጸብና ኣፍና ይኹን ኣፍንጫና ክንትንክፍ ከም ዘይብልና፣ ከም መማረጺ ብሶፍት ወይ ድማ ብኻልእ ጽሩይ ጨርቂ ክንትንክፎ ከም ዘለና። ቫይታሚን ሲ ዘለዎም ምግብታት ምዝውታር፣ ንኣብነት ፍሩታታት። ምልክታት እዚ ሕማም ተደጋጋሚ ረስኒ፣ እተናውሐ ሰዓል፣ ዓበይቲ ካብ ሕማም ርእሲ ጀሚሩ ቀጨውጨውን ምስ ምስትንፋስ ዝተሓሓዝ ስምዒትን ይስምዖም። ኣዝዩ ተላባዕ ባህሪ ኣለዎ ድማ።
ዝኸበርኩም ሰማዕትና ዓለምማ በይበፂሓላ ኣብ ትሕቲ ዝብል መደብ ንሕትመት ስሪዲ ኣመልኪትና ዘዳለናዮ ጽሑፍ ኣሎ ምሳና ጽንሑ ሕትመት ሓደ ካብቶም ታሪክ ዓለምና ዝቐየሩ ምዕባሌታት ምዃኑ ኣብ ብዙሕ ኣጋጣሚታት ዝሰማዕናዮ ሓቂ እዩ ካብቲ መጀመርያ ሓታሚት ማሽን ዝተማሃዘትሉ ማለት መፋርቕ 15 ክፍለ ዘመን ክሳዕ ዝሒዝናዮ ዘለና እዋን ከዓ ኣብ ኣገባብን ቅልጣፈን ርቀትን ሕትመት ብዙሕ ለውጥታት ተራእዩ ሕትመት ኢልና ክንዛረብ ከለና ናብ ኣእሙሮና ዝመፀና ጽሑፍ ወይ እውን ስእሊ ኣብ ወረቐት ምህታም እዩ እዚ መስርሕ እዚ ሕትመት 2D ማለት ክልተ ገጻዊ ሕትመት ተባሂሉ እዩ ዝፍለጥ ንሎሚ ካብዛ ኣርእስቲ ዝውፅእ ኢልና እንዛረበሉ ሕትመት 3D እዩ ማለት ስሉስ ገጻዊ ሕትመት እዩ 3D ሕትመት ማለት ንሓደ ብዲጂታል ፋይል እንሪኦ ነገር ሓቲምና ክንደስስን ክንጭብጥን ዝኽእል ኣቕሓ ወይ ንብረት መፍራይ ማለት እዩ እዚ ኣገባብ ሕትመት ካብ 2D ዝፈልዮም በኣር 2D ዲጂታላዊ ፋይላት ናብ ወረቐት ክንሓትሞን ከለና 3D ግን ዲጂታላዊ ፋይላት ኣብ ወረቐት ዘይኮነስ ብመልክዕ ንብረት ስለናሓትሞ እዩ ብ3D ኣብ ናሓትመሉ ግዜ እቲ ክሕተም ዝደለናዮ ዲጂታላዊ ፋይል ኣብ ርእሲ ዝተደራረቡ ቀጸላታት እናተደኮነ እቲ ናይ መጨረሻ ቅርጺ ይህበና በዚ መስርሕ እዚ ከዓ ሃለኽቲ ንብረት መለዋወጢ ኣቑሑትን ሞዴላትን ከነፍሪ ንኽእል ማለት እዩ ብዙሓት ትካላት በዚ ኣገባብ እዚ ሓቲመን ዝተፈላለየ መቀያየሪ ኣቑሑት ከፍርያ ጸኒሐን እየን ካብዚ ፍልይ ብዝበለ ከዓ ሎካል ሞተርስ ዝተባሃለ መካይን ዘፍሪ ትካል ሓንቲ ብኤሌክትሪክ እትሰርሕ ንእሽተይ መኪና ሓቲሙ ንምርኢት ኣቕሪቡ ነይሩ እዛ ኣብ ኢሊኖይ ቺካጎ ንምርኢት ዝቐረበት ክልተ ሰብ እትጽዕን መኪና ብ49 ዝተፈላለዩ ተሓቲሞም ዝተሰርሑ ኣካላት ዝቖመት ኮይና ካሮሶሪያን ጎማኣን ከይተረፈ ብሓታሜት ተሓቲሙ ዝተገጣጠመ እዩ ብተመሳሳሊ ኣብ አቪዬሽን ዝነጥፋ ትካላት እውን 3D ተጠቒመን ኣካላት ነፈርቲ ክሓትማ ጀሚረን ኣለዋ ኣብ 2018 ንኣብነት ጂ አቪዬሽን ዝበሃል ትካል ንሞተር ነፈርቲ ዘገልግሉ ኣካላት ብምሕታም ብቕዓቱ ዝሓለዉ ሞተር ሰሪሑ እዩ በዚ መሰረት ኣቐዲሙ ከባቢ 20 ዝተፈላለዩ ኣካላት ኣገጣጢምካ ዝስራሕ ዝነበረ ኣካል ሞተር ብሓገዝ 3D ከም ሓደ ኣካል ክሕተም ከም ዝኸኣለን እቲ ብሕትመት ዝቆመ ኣካል ካብቲ ተገጣጢሙ ዝተሰርሐ ኣካል ብ25 ሚእታዊት ከም ዝፎኩስን ተሓቢሩ ነይሩ ኣብቲ መስርሕ እታ ትካል $3 ሚልዮን ከም ዝቆጠበት እውን ይፍለጥ ኣብ ቀረባ መጻኢ ብዙሕ ብ3D ዝፈርዩ ንብረት ከም ጫማ ኣልባሳት መረፅን ኣብ ዕዳጋታት ዓለም ክንርኢና ኣብ ህንፃውን ምልእቲ ገዛ ተሓቲማ ኮፍ ክትብል እያ ብዓብኡ ከዓ ተሓቲመን ዝተሰርሐ መካይንን ነፈርትን እንሪእሉ ግዜ ሩሕ ኣይክኸውንን ዝኸበርኩም ተኸታተልቲ መደብ መንእስያት ንሎም ዘደለናዮ መደብ እምበኣር ከምዚ ዝተኸታተልኩም ወይ ነይሩ ክሳብ ዝመጽእ ሐሙስ ምስ ተረፉ መደባት ሬድዮ ኤረና ንሓድገኩም ሰናይ ቀነ መደብ መንእስያት ኣብ ሬድዮ ኤረና